ካብ ቀዳማይ እስካብ ሻዱሻይ ክፍሊ ኣብ ቅናፍና መባእታ ትምህርቲ ተማሂረ ማለት እዩ። ሻውዓይን ሻሙናይን ከኣኒ ኣብ ኣዘንዳ መንደፈራ ተማሂረ ማለት እዩ። ካብ ሽዑ ግን ብ1995 ዕግርግር ኮይኑ እቲ ትምህርቲ ተቋሪጹ። ትምህርቲ ተቋሪጹ ድሕሪ ምባል እቲ ዛንታ ክውዳእ ኣቶ ገብረሂወት ወልዱ ፍቓደኛ ኣይነበረን። ስለዚ ዋላ ግዜ ይንዋሕ ክቕጽሎን ኣብ ዝለዓለ ደረጃ ክበጽሕን ሕልሙን ክትግበር ዘለዎ ዝበለጸ ዕዮኡን ጻዕሩን ዝኸፈለሉ። ፈጠራውነት፣ ምንቃል ሓደስቲ ሓሳባት ኣብ ዕድመ ንእስነት ወይ ዕድመ ብጽሕና ዝያዳ ይዓቢ ክበሃል እንከሎ፣ ዕድመ ድሕሪ ምድፋእ ወይ ናብ ሽምግልና ዝተጸግዐ ንኽልወጥን ክልውጥን ፍቓድ ዘለዎን ዝሃበን ዓብዪ ሓደስቲ ነገራት ንምግባር ዝያዳ ግደ ክጻወት ይኽእል እዩ። እዚ ተመክሮ ድሕሪ ምድላብ ዝበዝሕ እናዓበየ ኣብ ዝኸደሉ ግዜ ናብ ሕሉፍ ምዝካር እምበር ነብሲ ንምልዋጥ ብዙሕ ድፍረት ዘየርኢ ብምዃኑ ዝተባህለ ይመስል። ትምህርቲ ካብቲ ብብዙሓት ንዓናስ ግዜ ሓሊፉና እዩ፣ ደቅና መሃሩ ዝብል ንምስዓር ዝተበገሰ ዝመስል ኣብ ዕድመ ሽምግልና ዝርከብ 53 ዕድምኡ ዝረገጸ ተምሃራይ ረኺብና። ኣብ 1975 ትምህርቱ ብምኽንያት መግዛእቲ ኣብ መላእ ሃገር ዘጋጠመ ዕግርግር ድሕሪ ምቁራጹ ካብ መንደፈራ ናብ ዓዲ እዩ ኣምሪሑ። ን8 ዓመት ኣብኡ ብምጽናሕ ድማ ኣብ 1983 ናብ ሜዳ ኤርትራ ምስ ተቓለስቲ ሓርነት ተጸንበረ። ኩነታት ስርሑን ምደብኡን እናሰላሰለ ናብ ኣካዳሚያዊ ትምህርቲ ክምለስ ናይ ወትሩ ሓሳቡ ብምንባሩ ግን ኣይቀሰነን። ኣብ ዝጠዓሞ እናተማሃረ እምበኣር ናይ ካልኣይ ደረጃ ሃገራዊ መልቀቕ ፈተና ንምስታፍን ናይ 12 ክፍሊ ትምህርቱ ንምክትታልን ኣብ ማእከል ትምህርትን ስልጠናን ሳዋ ይርከብ። ሓደ ትምህርቲ ካብ ቀደመይ ኣነ ይፈቱ እየ ነይረ። ብድሕሪ እዚ ትምህርቲ ናይ ዕድል ዘይምርካብ እውን ብድሕሪኡ ኣብ ዝኾነ ነገር ስራሕ ክትሳተፍ እንድሕር ኮንካ እውን ደረጃ ፍልጠትካ ክብ እንድሕር ዘየቢልካስ፣ እንድሕር ዘይማዕቢልካስ፣ ክትሰርሕን ክትከይድ እውን ኣይትኽእልን ኢኻ ምስ ምዕባለ ዘሎ። ስለዚ ግድነት ስለ ዝኾነ፣ ትምህርቲ ከዓኒ ዓብይ ንእሽቶ ስለ ዘይፈልይ፣ ናተይ ከኣ ወለንታዊ ክውድኦ ኣለኒ፣ ክበጽሖ ኣለኒ 12 ስለ ዝበልኩ ከዓኒ ብመሰረት እዚ ከኣ ተበጊሰ። ምኽንያቱ ኣብቲ ዘለኹ ስራሕ እውን ብቑዕ ኣገልግሎት ክህብ እንድሕር ኮይነስ ንባዕለይ እውን ኣብቲ ዝድለ ደረጃ ትምህርቲ ክበጽሕ ይኽእል ኣለኒ ኢለ ተበጊሰ ማለት እዩ። ድሕሪ ናጽነት እውን እንተኾነ፣ ኣብ ካልእ ቦታታት ተወዚዕና ስለ ዝነበርና፣ ኣብ 2006 ናብ ሚኒስትሪ ቱሪዝም መንደፈራ ምስ መጻኹ፣ ኣብ 2008 ከኣ ናይ ትምህርቲ ዕድል ስለ ዝረኸብኩ፣ ካብ 2008 ከኣ ምሸታዊ ኤክስቴንሽን እንዳተምሃርኩ፣ ገንዘብ እንዳኸፈልኩ ከኣ ትምህርቲ ቀጺለዮ ማለት እዩ። ሕጂ እዚ ትምህርቲ እዚ ቀጺለ ከኣ ኣብ መወዳእታ ለዘበን ዓመት 2013 ከኣ ናይ መወዳእታ ትምህርቲ ክዛዘም ከኣ ንሳዋ ወሪደ ማለት እዩ። ኣብዚ ኩሉ ዝገብሮ ዝነበርኩ ከኣ ምትሕብባር ናይቲ ቤት ጽሕፈትና፣ ናይ ካብቲ ጨንፈር ሓላፊ ኢልካ እስካብ ዝለዓሉ ሚኒስትሪታት ኢልካ ክፍልታት ኢልካ ብምሉኦም ብምትሕብባር ሞራል ብምሃብን ከኣኒ ናብ ሳዋ ክወርድ ክኢለ ማለት እዩ። ከምዚ እቲ ኣመጻጽኣ ናይ ትምህርቲ ማለት እዩ። ዕላማ ርዝነቱ ንምርኣይ ኣብቲ ቦታ ከም ዝንቀሳቐስ ሓወልቲ ዝተቐረበ ይመስል። ምኽንያቱ ድሮ ጓሉ ኣብ ሳዋ ተማሂራ ኣብ ስራሕ እትርከብ ብምዃና፣ እዞም ተማሃሮ ዳርጋ ብክልተ ዕጽፊ ዝዓብዮም ክንሶም ምስኦም ክመሃር፣ ብቐንዱ እውን ምስኣቶም ክነብር እቲ ዝኸበደ መሲሉ ይረአ። ኣቶ ገብረሂወት ግን ኣብ እዋን ትምህርቱ ዝያዳ ዝኸበዶ ካልእ ግዜ ምዃኑ ይገልጽ። ምናልባት ብዝያዳ ኣነ ክጠቕሳ ዝኽእል ኣብ 2012 ከምቲ ናይ ዞባ ጨንፈር ግዝያዊ ወኪል ሓላፊ ኮይነ ዓመት ሙሉእ እውን ሰሪሐ እንድየ ነይረ። ሕጂ ቁሩብ ኣብኡ እቲ ጸገም ዘጓንፍ ነይሩ። ንሱ ኸኣ ብምንታይ ምክቶ ነይረ? ንኣብነት ንሕና እስካብ ሰዓት 9 ርብዒ ጎደል ትምህርቲ ንውድእ ናይ ምሸት። ድሕሪኡ ካብ ሰዓት 10 እስካብ 11 ፈረቓን ዘሎ ስራሕ ናይ መንግስቲ እቲ ክማላእ ዝኽእል ጽሕፈት ኣብቲ ናይ ኮምፒውተር ይውድእ። ካብ ሰዓት 11 ፈረቓን እስካዕ ፍርቂ ለይቲ ዘሎ ይድቅስ። ናይ ሰዓት 4 ፈረቓን ተሲአ ከኣ እቲ ዘለኒ ይተርፍ። ቀትሪ ሙሉእ መዓልቲ ናይ መንግስታዊ ስራሓት ከኣ ከሰላስል ውዕል ማለት እዩ። ዕለት ትጽቢተይ እዩ ጸኒሕኒ ክብል ዝኽእል ሳዋ። ምኽንያቱ፣ ሓደ መጀመርያ ኣብዚ ITA ኣትየ ንመጀመርያ ግዜ ብጣዕሚ ጽቡቕ ምቅብባል እዮም ገይሮምለይ። ብድሕሪኡ እውን ናብቲ ምምሕዳር ሓይሊ ሰብ ከይደ እውን ብጣዕሚ ጽቡቕ ገይሮም፣ ኣነ እውን ምስቲ ዘለኒ ናይ ዕቤት ምእንቲ ክደጋገፍ ጥቓ ቤት ትምህርቲ መምሃራን ዝርከብሉ መዲቦም ብጣዕሚ ጽቡቕ ዘለኹ። ኣብ ክፍለ ሰራዊት 41፣ 33፣ 33 ኣሃዱ ተመዲበሉ ዘለኹ እውን ልክዕ ብክብረት ከም ዕብየት ዘለኒ ሒዞም ኣብቲ ክፍለ ሰራዊት ምስኦም ከም ዝምገብ ገይሮም እንደገና ፍሉይ ናይ ጁባ መደቀሲ ሂቦም ብጣዕሚ ጽቡቕ እዩ። ልዕሊ ትጽቢተይ እዩ ጸኒሕኒ እቲ ኩነታት ማለት እዩ። ሕጂ መጀመርያ ግዜ ዝኾነ ሰብ ክርእየካ ከሎ፣ እዋእ፣ ወይ መምህር ወይ ገለ እዩ መጺኡ ተመዲቡ እዩ ዝብለካ። ብድሕሪኡ ግን ተምሃራይ ኮንካ ምስ ቀረብካ፣ ወይለ እዛ ሰብኣይካ ገና ተስፋ ከይቆረጸት ትኸይድ ዘላሲ፣ ንሕና ደኣ ላዕሊ ዘይንኸደሉ ምኽንያት ከ እንታይ ኣለና ብምባል ከኣ ንሳቶም ከኣ እንታይ ኮኑ፣ ሞራልን ደገፍን ከኣ ይኾኖም ማለት እዩ። ሽዑ ብኡ መጠን ከኣ ይኸዱ። ኣብ ዝኾነ ነገር፣ ንኣብነት ኣብ እቲ ሶላ ኣብቲ ዝነብሩሉ፣ ኣብ ዝተፈላለየ ነገር፣ ብትምህርቲ ምሸታዊ ነንሕድካ ምድግጋፍ፣ ምውህሃድ፣ ምርዳእ ስለ ዘሎ፣ ልክዕ ምስኣቶም ከኣ ብሓባርን ብምውህሃድን ስለ ንረዳዳእን ስለ ንሰርሕን ከኣ ናይ ብሓቂ ከም ቅቡል ኣቦን ስድራን ገይሮም ከኣ ይወስዱና ማለት እዩ። ብባህሪ ኩሉ ሰብ ኣብ ዘዘለዎ ከምቲ ንሱ ዝደልዮ ጥራሕ ክኾነሉ ይብህግ። ዝያዳ ድማ ወላዲ ውሉዱ ከምቲ ዝፍተዎ ክቐርጾ ግዴትኡ ገይሩ ይወስዶ። ኣብዚ ቤት ትምህርቲ ዝርከቡ ተምሃሮ ንኣቶ ገብረሂወት ደቁ እኳ ደኣ ንኣሽቱ ደቁ እዮም። ከም ወላዲ ዘይኮነ ግን ከም መማህርቲ ማዕረኦም ክካየድ ንዘለዎ የካይድ። ኣብቲ ድርኺት ክፈጥረሉ ዘለዎ እውን ከምኡ እናገበረ ትምህርቱ ክከታተል ምዕዛብ ንብዙሓት ተስፋ ዝኾነ ይመስል። ዝበዝሑ ካብ መምህራን ከይተረፈ ብዕድመ ኣዝዮም ዝንእስዎ ክሳብ ውሉዱ ዝበጽሑ ኣብ ዝርከቡሉ ቦታ ትምህርቱ ብዝግባእ ክከታተል ምኽኣል ኣዝዩ ዘደንቕ እዩ። ንኹሉ ኣብ ኣእዋኑ ከከም ዝግብኦ እናካየደ ብዘይ ጸገም ይጓዓዝ። ምስ መማህራን ጽቡቕ እየ ዝወሃሃድ ዘለኹ። ምኽንያቱ፣ ኣጋጣሚ እውን በቲ መንኪና ካብ ከረን ዝመጸናሉ እውን ሓደ መምህር እዩ ነይሩ። ምስ መምህር ተኣሳሲርና ኣጋጣሚ ከኣ ኣብዚ ንፈልጦም ጸኒሖም መማህራን ምስኦም እውን ተራኺብና ማለት እዩ። ሕጂ ምስኦም ምስ ተራኸብና፣ ሌላ ጌርና ማለት እዩ። ብድሕሪኡ፣ ናይ ትምህርቲ ክላስ ኮይኑ ትምህርቲ ምስ ኣተና እውን ልክዕ ምስቶም ቆልዑ ምስ ኮኖም ናይ ብሓቂ ሲ ኣነስ ልክዕ ከም ተምሃራይ ከምኡ ይርእዩኒ፣ ንሕና ከኣ የኽብሩኒ። ንኹሉ ነገር ስለ ዘሎ ከኣኒ ብጣዕሚ እንታይ እሞ ዋላ ሓንቲ ፍልልይ ዘለዎ ነገር የለን። ኣነሲ ካብኦም ብጽቡቕ ኣገባብን ጽቡቕ ክስታይን ጥራሕ እየ ረኺበ የተሓሕዞም ማለት እዩ። ኣብ ሳዋ ጥራሕ ብምዕዛብ ነቲ ዝተሓልፈ ጉዕዞ ዘይምዝካር ከየመልክት፣ ኣብቲ ናይ ካልኣይ ደረጃ ትምህርቲ ኮነ ካልእ ከም ኣቦን ከም ሰራሕተኛን ምውህሃዱ ምሕታት፣ ነዚ ናብ ዝለዓለ ደረጃ ትምህርትን ዝበረኸ ጉዕዞን ንምትግባር ራእን ክንሓትት ኣድላይ መሲሉ ተሰማዓና። ከም ቆልዑ ሽዱሽተ ቆልዑ ወሊደ ኣለኹ ማለት እዩ። ሓንቲ ሕጂ ሳዋ ወዲኣ ኣብዚ መንግስታዊ ገራጅ ከረን ኣላ። እቲ ሓደ እውን ዶንቦስኮ ወዲኡ ሕጂ ንሳዋ ታዕሊም ክወርድ እዩ። እቶም ካልእ ከኣ ኣብ ትምህርቲ ይርከቡ ማለት እዩ። ብኩሉ ስድራ ቤት ይድገፍ እየ ነይረ ማለት እዩ። ዋላ እውን ብስራሕ ናይቲ ዝነበርኩዎ ዝሰርሓሉ እውን ብኡ መጠን እውን ብዝተፈላለዩ ሓለፍቲ ይድገፍ፣ ብዝተፈላለዩ ሰባት መዛኑ፣ በዚኦም ዝኣምሰሉ እውን ብዙሕ ደገፍ፣ ምኽንያቱ ንትምህርቲ ቅጽል ከም ዘለኒ ይኸይድ። ሕጂ ምስ ናይ ነዊሕ ትምህርቲ ምግዳፈይ ከማን ሚኒስትሪ ትምህርቲ ናይ ዞባ ደቡብ እውን ብጣዕሚ ተሓባቢሮምኒ እዮም ኣብዚ ጉዳይ እዚ። ትምህርቲ ምስ ደቅና ልክዕ ኣነ ከም ኣቦ ዋላ ኣብቲ ገዛ ስድራ ቤት ኣላይ ይኹን እምበር፣ ልክዕ ከም ሓደ ሸውሻል እዩ እቲ ክሳይና ማለት እዩ። ስለዚ እዚ ሕጂ ብፍላይ ኣብ ዶንቦስኮ ሕጂ ወርድ እዩ ዝብሎ ዘለኹ፣ ምስኡ ናይ ትምህርቲ ምክትታዕ ነይሩና፣ ምትህላህ እውን ነይሩና። እስካብ ፈተናታተን ምርመራታተን እውን ይረአ እዩ ነይሩ። ብድሕሪኡ ግን ነዚኣ ክምክትን ክህልኽን ንሱ ኣብኡ መርመራ ገይሩ ንዶንቦስኮ መሕለፊ ረኺቡ ብኡ ገይሩ ትምህርቱ ቀጺሉ። ልዕሊ ቃላቱ ኮነ መዓልታዊ ጉዕዞኡን ምክትታል ትምህርቱን ንድሌታቱ መግለጺ ይርከብን። ምኽንያቱ ኣቦን ተምሃራይን ሰራሕተኛን ኣላይ ስድራን ምዃንን ናብ ዝለዓለ ደረጃ ምብጻሕ ንንኣሽቱ ንደቁ ጥራሕ ከም ዘይተሓዝአ ከመስክር ዝተበገሰ ብሉጽ ኣብነት ብምዃኑ ለበውኡ ምስማዕ ድርኺት ፈጢሩ። እቲ ንሕና ትምህርቲ ዝጸረሉ ዘለኹ ንሳቶም እውን ንኽጽዕሩ ንኽመሃሩ ዝለዓለ ደረጃ ንኽበጽሑ ይምዕድን ይኣልን ማለት እዩ። ብኡ እውን እየ ዘመሓላልፎ እቲ መልእኽተይ ማለት እዩ። ካልእ ምናልባት ንመንእሰያት እንታይ እየ ዘመሓላልፎ ዝኽእል መስለካ? መንእሰይሲ ኣብ ንኡስ ዕድመ ከሎ፣ እቲ ግዜ ቅድሚኡ ዘሎ ነዊሕ ኮይኑ እዩ ዝስምዖ። ነዊሕ ኮይኑ ስለ ዝስምዖ ግን ሓጺር ግዜ ስለ ዝኾነ ካይተፈለጠካ እውን ክትበጽሖ ስለ ትኽእል፣ ኣብ ግዜ ዕድመኦም እውን ምሳና ዝመሃሩ ናይ ምሸታዊ ብዝሓለፎ ክጠዓሱ፣ ትምህርትና ብላሽ ኣጥፊእና ዝብሉ ብዙሓት ነገር ረኺብና ንኣልን ንምዕድን ስለ ዝነበርና፣ እዚ ተምሃራይ ብዘለዎ ዕድመን ጸጋን ዕድመ ንእስነቱን ክጥቀመሉ ክምዕበለሉ ከኣኒ ይላቦ ማለት እዩ። ብዘይ ትምህርቲ ዝኾነ ነገር ክግበር ስለ ዘይከኣል፣ ዋላ ነታ ዝነኣሰ ስድራ ቤትካ እውን ትምህርቲ እንድሕር ዘይብልካ ክትኣልያ ስለ ዘይትኽእል፣ ንዝኾነ ማኔጅ እውን ከተመሓድር ስለ ዘይትኽእል፣ ዝኾነ መንገዲ ትምህርቲ ክጸቕጡሉን ክደፍኡሉን እየ ዝላቦ ኣነ መንገደይ ማለት እዩ። ምናልባት እቲ ቀንዲ ካልእ ጎናዊ ሳዕቤናት እውን ገለ ወንዚፍካ ናብቲ ሓደ ገለ ነገር ክትበጽሕ ደኣ ክትፍትን ኣለካ እምበር፣ ንገለ ጸገማትካ ከም መጓላዊ ጌርካ እውን ካይተረፍካስ ነቲ ትምህርቲ ክቕጽሉ ከም ዘለዎ እዮም ዝላቦ።